سلام كبراتي مساكم زلخو سناي تيدروسي لو ما انت حزي مص زلخو مدبكا اب هيوتكا ወይ ኣነባብራኻ ዓብይ ለውጢ ክገብሩልካ ዝኽእሉ ናይ ንግሆን ናይ ምሸትን ልምድታት ቀዳማይ ንግሆ ካብ ሰዓት 5 ክሳብ 7 አንጊህካ ምትሳእ ብዙሕ ነገር ከም ተዓመሚ ዝገብረካ ንሓንጎልካ እውን ኣክቲቭ ከም ዝኸውን ዝገብሮ ብፍላይ ከዓ ንግሆ ኣብ ተመሳሳሊ ሰዓት ወይ ሓደ ዓይነት ሰዓት ትትስእ እንተ ኮይንካ ካልኣይ ጸሎት ንግሆ ምስተሰኣካ ቅድሚ ዝኾነ ሓሳባት ዝኾነ ካለ ነገራት ምግባርካ ጸሎት ምግባር ማለት እዩ ነቲ እግዚአብሔር በሰላም አደቂሱ በሰላም ዘተሰኣካ ኣምላኽ ምስጋና ትህቦ ወይ ምስጋና ተቕርበሉ ሳልሳይ ካብ 10 ክሳብ 30 ደቂቕ ናይ በይንኻ ግዜ ይሃልኻ እዛ መዓልቲ ኣብ ህይወትካ ብልጽን ዘይትድገም መዓልቲ ስለ ዝኾነት ብምስጋና ጀምራ እንተ ኽኢልካውን ኣፊርሜሽን ስማዕ መዓልታዊ መርግጋጽ ማለት እዩ ነታ መዓልትስ ኣዝያ ደስ ትብል መዓልቲ ምዃና ኣዝያ ጽብቕቲ መዓልቲ ምዃና ዋው ሎም መዓልትስ ኣዝያ ደስ ትብል መዓልቲ እያ ኣዝያ ጽብቕቲ መዓልቲ እያ ኩሉ ጽቡቕ ናብ ህይወተይ ዝመጸላ ብልጽቲ መዓልቲ እያ ኢልካ ጽቡቕ ነገር ብምሕሳብ ጀምራ ብድሕሪ እዚ ናብ ክሽነ ብምኻድ ማይ ኣሙቕ ዝሞቐ ማይ ማለት ኣዝዩ ውዑይ ዘይኮነ ኣዝዩ ከዓ ዝሑል ዘይኮነ ሙቕ ዝበለ ማይ እንተ ኽኢልካ ብለሚን እንተ ዘይክኢልካ ከዓ ብለሚን ዘይብላዕቦ ከሎ ማለት ሙቕ ዝበለ ማይ ቢኬሪ ሓደ ቢኬሪ ሙሉእ ወይ ከዓ ሓደ ፈረቓን ማይ ስተ ሓምሻይ ሓፂር ናይ መዓልትኻ ፕላን ግበር ጽሒፍካዮ እንተሓዲርካ ከዓ ገና ጽሎ እንተዘይ ጽሒፍካዮ ሽዑ ብሓፂር ጌርካ እቲ ኣርእስቲ ፍትያ መዓልትስ 4-5 ዓበይቲ ነገራት ክትገብረን ዝመደብካ ጽሓፈን ወይ ከዓ ጽሒፍካዮ እንድሕር ሓዲርካ ከዓኒ ናይ ሎም መዓልቲ መደባተይ እንታይ ኢልካ ገንፂልካ ረኣዮ ወይ ከዓ አንብቦ ሻድሸይቲ ናይ ንግሆ ካብተን ናይ ንግሆ ክትገብረን ዝግብኣና ነገራት ድማኒ ኣቐዲምና እውን ክንገብራ ንኽእል ኢና ስኪን ኬር ገጽካ ምሕጻብ ገጽካ ትሕጸብ ነብስኻ ትሕጸብ እንተ ኽኢልካ ንግሆ ተሲእካ ብማይ ዝሑል ነብስኻ እንተተሓጺብካ ብጣዕሚ ደስ ይብለካ እዩ ዝውዕል እንተ ኽኢልካ ብዝሑል ማይ ተዘይክኢልካ ከዓ በቲ ዝለመድካዮ ወይ ብሙቕ ዝበለ ማይ ግን ነብስኻ ተሓጻጺብካ ክዳውንትኻ ትቕይር በድሕሪኡ ናብ ስራሕ ማለት እዩ ርግጸኛ ኣብ ስራሕ ኣዝዩ ደስ ዝብል መዓልቲ ክትውዕል ኢኻ በድሕሪኡ ናብቲ ኣኻልእቲ ማለት ናብ ናይ ምሸት ልምድታት ክንሰግር ኢና ማለት እዩ ኣብ ናይ ምሸት ልምድታት ክንገብሮም ዘለና ነገራት ድሕሪ ስራሕ ማለት እዩ ካብ ስራሕ ምስ መጻና ነብስና ወይ ገጽና እግር እንተኽኢልና ነብስና ተዘይኮይኑ ከዓ ገጽና እግርና ንሕጸብ ወይ ገጽካ እግርኻ ትሕጸብ ማለት እዩ ቢጃማኻ ወይ ፍኹስ ዝበለ ናይ ገዛ ክዳን ትገብር ቅድሚ ሰዓት 6 ድራር ብብላዕ እዚያ ኣዝያ ብጣዕሚ ኣገዳሲት እያ ድሕሪ ሰዓት 6 መግቢ ምብላዕ ማለት ንኣካላትካ ኣብ ኣዝዩ ጽዑቕ ዝኾነ ስራሕ ሸሚምካዮ ክትሓድር ኢኻ ማለት እዩ ብዛዕባ እዚኣ ሰዓት 6 መግቢ ምብላዕ ኣብ ዝቕጽል ብሰፊሑ ክንዘራረበላ ኢና ሕጂ ናብ ቁፅሪ 4 ክንሰግር ኢና ማለት እዩ ቀንዲ ኣገዳሲት እዚኣ ከዓ ማለት እዩ ካብ 1 ሰዓት ክሳብ 1 ሰዓትን ፈረቓን ዘሎ ግዜ ቅድሚ ምድቃስና ቴሌቪዥን እንተዘይረኣና ተመራፂ እዩ ከምኡውን ቴሌፎንና ኣርሕቕ ኣቢልና ነቐምጣ ወይ ከዓ ቴሌፎን ኣይንጠዋወቕ እንተ ኽኢልና ኣፍተን ናይ መወዳእታ ዘለዋ 1 ሰዓት ክሳብ 1 ሰዓትን ፈረቓን ዘሎ ግዜ ናብቲ ንደልዮ ሕልሚ ዘብፅሐና ወይ ክወስደና ዝኽእል ዓይነት መጻሕፍቲ ምንባብ ወይ ብሮድካስት ምስማዕ ብዛከ ዘተምሻሎ በቲ መንገዲ ዝሓለፉ ሰባት ንኣብነት ናይ ቢዝነስ እንድሕር ኮይኑ ብዛዕባ ቢዝነስ
ካልእ ዝኾነ ንግዲ ክትጅምር እንድሕር ደሊኻ ብዛዕባ ንግዲ ወይ ኦንላይን ዝኾነ ትምህርቲ ገለ ክትወስድ እንተደሊኻ ከምኡ ኤንወይ በቲ ንስኻ ተሓስቦ ወይ ተሓልሞ ክትበፅሖ ትደሊ ነገር ናብኡ ከብፅሓካ ዝኽእል ወላ ኣዝያ ንእሽተይ ትኹን ወላ ፍርቂ ሰዓት ትኹን መፅሓፍካ ተንብብ ወይ ብሮድካስት ትሰምዕ ወይ ከዓ ኮርስ ከዓ ትወስድ ኦንላይን ኮርስ ሎሚ ኣዝዩ ብዙሕ ዕድላት እዩ ዘለና ሰላ ዘበነ ቴክኖሎጂ ዝኾነ ማለት እዩ ዝኾነ ዓይነት ኮርሳት ኣቲና ኣብ ኦንላይን ክንረኽቦ ንኽእል ኢና ስለዚ ነቲ ንደልዮ ነገር መስዋዕቲ ክንከፍለሉ ንክእል ኣለና ምክንያቱ ይደሊ ምባል ጥራይ ትርጉም የብሉ ናብቲ ዕላማኻ ዘብፅሓካ ወይ ናብቲ ክትከዶ ትደሊ መንገዲ ዘብፅሓካ ነገራት ምግባር መዓልታዊ ነናእሹ ነገራት ብሓሳብ ዓብ ነገር ክንገብር ኣይንፃር መዓልታዊ ግን ነናእሹ ልምድታት ነጥሪ ምክንያቱ ኣካይዳና እንተዘይቀይርና እትን መዓልታዊ ንገብሮ ነናእሹ ነገራት ወላ ዓብ ነገራት እንድሕር ዘይተቀየረ ልክዕ ካብ ስራሕ መፂና ብጃማና ጌርና ቴሌቪዥን እንድሕር ንርኦ ኮይና ኩሉ ግዜ ነዚ እንድሕር ንደጋግሞ ኣለና ኮይና ዝኾነ ሓድሽ ነገር መቸም ኣይፍጠርን እያ ኣብ ነብስና ወይ ኣብ ሂወትና ስለዚ ሓድሽ ዓይነት ኣነባብራ ናብቲ ንሓልሞ መንገዲ ክንከይድ እንድሕር ንደሊ ኮይና ናብኡ ከብፅሓና ዝኽእል መዓልታዊ ሓንቲ ስጉምቲ ንሰጉም እዚ ወዳሓንኩም ንሎም መዓልቲ ዘዳለኹልኩም መደብ ነዚኣ ትመስል I hope ክትፈትውዋ ተፈቲኹማ ላይክ ሼር ሰብስክራይብ ምግባር ኣይትሕመቑ ሰሰናይ ንዓኹም ባይ